መንፈስ ቅዱስ አሐዱ አምላክ አሜን። እግዚአብሔር ኣይመለሰለይን። ሓደ ግዜ ሓንቲ ጎርዞ ናብ ሓደ ኣቦ ብምኻድ ናብ ሓደ ዓዲ ክገይሽ ደልየ ኣለኹ። ስድራይ ግና ነዚ ነገር ኣይተቐበልዎን። ስለዚ እንታይ ክገብር ኣለኒ ኢላ ሓተተቶም። እቶም ኣቦ ድማ እዛ ጓለይ ንእግዚአብሔር ብጸሎት ክትሓትዮ ይግባእ እዩ ብምባል ነገርዋ። ድሕሪ ነዊሕ ዝበለ መዓልትታት እታ ጎርዞ ናብቶም ኣቦ ብምምላስ ዝሓለፈ መዓልትታት ብዘይምቁራጽ ብጸሎት ንእግዚአብሔር ሓቲተዮ፣ ግና መልሲ ኣይረኸብኩን። ስለዚ እግዚአብሔር ብጸሎት ዝምልስ ኣይመስለንን። እቶም ኣቦ ድማ ሕራይ እዛ ጓለይ ቅድሚ እግዚአብሔር ኣይመለሰለይን ምባልኪ እስከ ቁሩብ ሕቶታት ክሓተኪ ኣብ ዝሓለፈ ግዜ ብዛዕባ ንኩሉ ሰብ ክነፍቅር ከም ዘለና ተማሂርና ነርና። ነዚ ጌርክዮ ዶ? እታ መንእሰይ ኣይገበርክዎን። እቶም ኣቦ ቀፂሎም ብድሕሪኡ እውን ብዛዕባ ርህራሄን ንድኻታት ረዳኢ ንዘይብሎም ሰባት ክንምጽውት፣ ክንልግስ፣ ክንሕግዝ ከም ዘለና ተማሂርና ነርና። ነዚ ኸ ጌርክዮ ዶ? እታ መንእሰይ ኣይገበርክዎን። ካብኡ እውን ንወለድና ክንእዘዝን ክነኽብሮምን ከም ዘለና ተማሂርና ነርና። እዚ ኸ ጌርክዮ ዶ? እታ መንእሰይ ኣይገበርክዎን። እሞ ኣንቲ ጓለይ እንታይ ደኣ ኩሉ እቲ እንመሃሮ ዘይትገብርዮ ዘይትፍጽምዮ ኾንኪ? ሕጂ ደኣ ከምዛ ትእዛዝ እትፍጽሚ ስለምንታይ? እንታይ ከም ዝገብር ንገረኒ ትብልዮ ኣለኺ። ቀፂሎም እቶም ኣቦ ሕጂ እውን እዛ ጓለይ እግዚአብሔር ኣምላኽ ከምዚ ግበሪ ኢሉ እንተመሊሱልኪ ኣይትገብርዮን ኢኺ ማለት እዩ። እግዚአብሔር ኣምላኽ ነቲ ቀዳማይ ካልኣይ ሳልሳይ ዝበልክዋ ካብ ዘይገበረቶስ ነዚ እውን ኣይክትገብሮን እያ። ስለዚ ከምዚ ግበሪ ኢልካ ምንጋር ኣየድልን እዩ ኢሉ እዩ ስቕ ኢሉ በልዋ። እምበኣር እዛ ጓለይ ቅድም ዝተባሃልኽዮ ክትፍጽሚ ኣለኪ። ኣምላኽና ድማ ከም ሰብ ዝጸባጸብ ኣይኮነን፣ ግና እቲ እሱ ዝበለና ንዓና ዝጠቅም እምበር ንዕኡ ረብሓ ኣይኮነን። እቲ ካልኣይ ድማ ኣምላኽ መሊሱልኪ እዩ፣ ንስኺ ግና ኣይተረዳእክን። ኣምላኽ ንዓና ካብ ሰማይ መልኣኽ ልኢኹ ኣይኮነን ዝምልሰልና፣ ብሰባት ወይ ብጽሑፍ ወይ ብስብከት ካልእ ንዓና ብዝርድአና መንገዲ ገይሩ ፍቓዱ ይነግረና ይምልሰልና። እዚ ድማ ንሕና ደረጃና ትሑት ስለ ዝኾነ ከም ዓቕምና ርኡ ንዓና ብዝጥዕም ንሕና ክንርድኦ ብእንኽእል መንገዲ ይምልሰልና። ሳልሳይ ድማ ፍቓዱ ኣብቲ ንሱ ዝወስኖ ግዜ መልሱ ይነግረና። ብዛዕባ እዚ ድማ ኣብ ዝሓለፈ ሰሙናት ተስፋ ኣብ እግዚአብሔር ምግባር፣ ብዓቕሊ ምጽባይ፣ ዘይምህዋኽ፣ ህዱእ ምባል፣ ትዕግስቲ፣ ኩሉ ሽግርካን ጸገንካን ንእግዚአብሔር ብጸሎት ምንጋር፣ ንሱ ድማ ኣብቲ ምቹእ ግዜ ከም ዝምልሰልና ብእምነት ምጽባይ ዝብል ብዙሕ ትምህርቲ ተማሂርና ነርና። ነዚ እውን ዝገበርክዮ ኣይመስለንን። ንዓኸ ግን እዛ ጓለይ ኣምላኽ መሊሱልኪ እዩ። እታ መንእሰይ እዋ መዓዝ? እቶም ኣቦ መጀመርታ ነዚ ነገር ምስ ሓሰብክዮ ቀልጢፉ ኣብ ስድራ ቤት ክሓዲሩ ነጊርኪ ስለምንታይ ዝብል ንሱ ይፈልጦ። ብዝያዳ ናትኪ ሓልዮት እዩ። ንዓኺ ኣብ መንገዲ ኣብኡ ምስ ከድኪ ብዙሕ ከቢድ ዝኾነ ነገር ከጋጥመኪ ይኽእል። ንሕና ነዚ ኣይንፈልጦን፣ ኣምላኽ ግና ኩሉ እዩ ዝፈልጥ። ስለ ዝፈትወኪ ድማ ኣቐዲሙ መሊሱልኪ፣ ንስኺ ግና ኣይሰማዕኽዮን። እምበኣር እዛ ጓለይ ናትኪ ቀንዲ ጸገም ክነግረኪ ስምዕኒ። ንስኺ ኩሉ ግዜ ንዓኺ ደስ ዝብለክን ዝሰማምዐክን ነገራት ጥራይ ኢኺ ክትፍጽሚ ትደሊ እምበር ፍቓድ ኣምላኽ ክትፍጽሚ ገና ኣይጀመርክን ኣለኺ። ኣምላኽ ድማ ክምህረኪ ይደሊ ኣሎ። ቅድም ፍቓዱ ምፍጻምን ንሱ ክመርሓኪ ድማ ህይወትኪ ናብኡ ኣማዕቆብያ። ካብኡ እቲ ህይወት ቀሊል ክኾነልኪ፣ እቲ ትደልዮ እውን ቀልጢፉ ክፍጸመልኪ ክትረኽብዮ ኢኺ። ግና ሓደራኺ እዛ ጓለይ
أملاخ أي سمعنن أي تبلي قدم نسخي سمعي آمين وسبحات لإግዚአብሔር ወለወላዲቱ ድንግል ወለመስቀሉ ክቡር آمين بسم آب وولد لما انت ازي مثل بقالي تحسدك شأن كان لايك الناس سبسكرايب لكوركم عباراتني كلكم يفوتي تفوتيهم ولما حسدكم شنا ولكم عباراتني باي باي.